ወዲ ሓቦይ፣ እንታይ ደኣ መጺኣ? እዋ፣ መን መጺኡ ነይሩ ናብዚ ገዛ? ኣንታ ወዲ ሓቦይ፣ ጸገም ኣለካ መስለኒ። መን ክመጽእ ደኣ? ዝመጽእ ሰብ የለን? ኣንታ እንታይ መዓት እዩ? መን ክመጽእ? ኣብዚኣ ገዛ ዶ ዓጺኹምና ከይድኩም? ኣብዛ ገዛ ኮፍ ኢልና ኣለና። እንታይ እሞ ክንገብር ኢና ደኣ? ሕራይ ንዓ፣ ዝመጸ ሰብ ኣሎ ትብል ተደኣ ኮይንካ ከኣ ንዓ ጠንቁል። ሕጂ ዝመጸ ሰብ የለን ዲኻ ትብለኒ ዘለኻ? የለን እብለካ ኣለኹ። እወ። እንታይ ደሊኻ ካልእ? እዋ። እወ። እቲ ከንፈርካ ደኣ እንታይ ጸይቑ ኣሎ? እንታይ? እቲ ከንፈርካ እንታይ ጸይቑ ኣሎ? ኣታ ወዲ ሓቦይ። እወ፣ እወ፣ ፈሊጠያ፣ ፈሊጠያ። ሳሬት እያ ሸይናትለይ ወዲ ሓቦይ ማዕረ። ዋ። ኣንታ ከመዴኻ ዝበሉኻ ኢኻ ንስኻ? ናይ ሳሬት፣ ናይ ሳሬት ወዲ ሓቦይ ማዕረ። እዛ ዓይነት ነይሩ። እንደ በቃ፣ ምስ ሳሚ ክሰርሕ፣ ምስ ክብረት ክሰርሕ ከዓ ማራ እዩ ገለ ዓይነት። ሎማዓንቲ ስባ ዘረባ ሰብ ሰሚዕካ። እንታይ እሞ ክንገብር? ገዛ ጽናሕ ተኢልኩምና ንጸንሕ። እሱ እንዲ ደስ ዝብለኩም ዘሎ። ኣብዚ ገዛ መን መጽእ? ዋዕ። ጀሚርካ ከኣ ኣመልካ። መን ክመጽእ ደኣ? ዝመጸ ሰብ የለን? የለን እብለካ ኣለኹ። ክትጥንቁል ደሊኻ? እወ። እስኪ ርእየና ሕራይ። ዛዕጎል ኣውድቕ ንዓብዚ። ነለካ። ከንፈርካ እንታይ ተጸይቑ ኣሎ? እንታይ? ከንፈርካ እንታይ ተጸይቑ ኣሎ? ወይ! ኣደድ! ኣደድ! ኣታ መን ዳ ይጸይቕኒ? ኣንታ ወዲ ሓቦይ? ኣንታ ክንደይ ክትኽእለሉ ኢኻ? ዋ፣ እታ ሓትነኻ ክትደሊ ዲኻ መጺኻ ዋላ ክትክልብ ኣብዚ? ዋ፣ እታ ወዲ ሓቦይ ተኾንኳ ሓትነይ ይደሊ መጺአ እምበር፣ ተኾንኳ። ንስኻ ኮንካ ሓወይ እምበር ነለኹልካ ኣብ ገዛ ዓጺኻና እንዳኸድካ ኣበይ ኮይነ ክደልያ ኣነ? ዋ። ኣንታ ግደፍ፣ መን መጺኡ ነይሩ ተዛረብ። ዝመጸ የለን፣ ደቂሰ ከለኹ ገለ ኣጋጢሙኒ ኣሎ እብለካ ኣለኹ፣ ደቂሰ ከለኹ፣ ደቂሰ ከለኹ ገለ ነገር ኣጋጢሙኒ ኣሎ። ገለ ነገር እየ ዝተጸይቐ። ኣንታ ግደፍ፣ መን መጺኡ ነይሩ ተዛረብ። መን ክመጽእ ደኣ? ወይለከ። ኦይ፣ ወዲ ሓቦይ፣ እዚ ሳሬት እያ ሸይናትለይ ዘላ። ዋ። እወ፣ ናይ ሳሬት እዩ እዚ፣ ፈልጦ እየ። ሳሬት ሸይናትልካ? እወ፣ ደቂሰ ከለኹ። ዋንታ ገልጣም ፋራ ንዓይ እስኻ ሓሪፍ ክትኮነለይ? ኣታ ግደፈና እንዶ፣ እንታይ ኢኻ ሲልካ ዘይኮን ዘረባ ዘር ወዲ ሓቦይ ማዕረ። ዋ፣ ነግረካ እንደ ዘለኹ ሓቂ። ዋንታ ግደፍ። ወላ ኣበይ ትጉልበብ ኣለኻ? ኣንታ ተስእ ተዛረብ። ኣብ ሻውዓይ ፓርት ዘላ ምስ ሰለስቴና ደውሂን ገዲፋቶ ምስ ከደት። እዛ በቲ እፈትዋ እየ፣ ጀማት ኣብ ቅድሜኹም ዘረባ ኣለኒ ዝብላ ኣርባዕተ እሳ ዝክራ። ዋ። ኤማ እንታይ ደኣ ስቕ ኢልካ? ተዛረባ። ኣለኹ። ስምዐኒ ሳሚ ሓወይ፣ ኣብ ቅድሜኹም፣ ኣብ ቅድሚ ኣሕዋት ዝዛረቦ ኣለኒ። ንዮሂን፣ ንዮሃና ፈትየያ ኣለኹ። ዋ፣ እንታይ እታ ዝብል ዘሎ እዝነይ ድዩ ዋላ እንታይ ዘስማዓኒ ዘሎ? ዋ፣ ንስኻ ልዕቲት ንዓኣ? ኣታ ኣይምልከተካን እዩ። ዋይ፣ ኣይምልከተካን እዩ ከኣ ብለኒ ኣሎ። ኣንታ ሃበኒ እንዶ እታ ሳማ ሓወይ፣ ሓንሳብ እንዶ ፍቅደለይ፣ ኣታ በጃኻ። ሓንሳብ እንዶ ፍቅደለይ። እወ እሞ ሳመይ፣ ህይወተይ ከመዓራሪ፣ ህይወተይ ክቕይር ስለ ዝደለኹ እየ እኳኒ ኣፍቂረያ ዝብለኩም ዘለኹ። ወይለየኸ፣ ቆልዓ ደኣ ጸጊቡ እንድዩ። ጸጊቡ እንድዩ ደኣ፣ ወይ እንታይ፣ ረሲዕኺ ዲኺ? በቃ፣ ኣፍቂረያ ኣለኹ፣ ህይወተይ ክቕይር እደሊ ኣለኹ እብለካ። ኣታ ሰብ ኣይምልከተካን እዩ። እስኻ ወላ ሓንቲ እንዲ ዘይምልከተካ፣ ጭራሽ እንዲ ናይዛ ጉጅለና ዘይምልከተካ፣ እስኻ ጥራሕ ቀልጢፍካ ኣብ ዓድኻ፣ ኣብ ዓድኻ እዩ ፎርማ ዘለካ። ዋይ፣ ደሓን። ኣብ ዓዲ ድዩ ፎርማይ፣ ኣብዚ ድዩ ፎርማይ ከርእየካ እንድየ። ኣብ መወዳእትኡ ግን ቀቲለ ኣብ ላስቲክ ኣእትየ ክስንድወካ እየ በዚ። ደሓን። እምቢ ዲኺ ትብሊ ዘለኺ እስኺ? ከይዳ ኣላ፣ ከይዳ ኣላ። ዲያሎግ እንዲ ተረሲዑ። ብሓፂሩ ደሓን። ኣብዮም እንታይ ዝበሃል፣ ብጣዕሚ ማራ ደስ ዝብለኒ ኣብ ሻውዓይ ፓርት ዘላ ናይ ክልቴና ከዓ ባእሲ። እንድዒ ንኢሳቅ ብጣዕሚ እንድዒ ምሳይ ክራኸብ ከሎ እንታይ ፀርፍታት ድዩ ዝቆፅረለይ፣ ማህረምቲ ድዩ ዝቆፅረለይ፣ እንድዒ ክዛረቦ ኣይክእልን እየ፣ ክገልፆ ኣይክእልን እየ። ክንራኸብ ከለና በቃ ወይ ተጸሪፈ ክኸይድ እየ ወይ ከዓ ተጸፊዐ ወይ ገለ ነገራት። ብጣዕሚ ዘመስግኖ ንሜሪ። ኦኬ፣ ኣነ እኳ ኣብ 1080 ኣብ ኩሉ ሲናት ዝተዋሳእክዎ ማለት እዩ፣ ብምሉእ ማራ እየ ዝፈትዎ፣ ብምሉእ ክዝክሮ ይክእልኒ። ግን ሓንቲ ኣላ፣ ክንደይ ሲን ምዃና ይዝክራኒ፣ እዚ ጽቡቅ ገይረ ዝዝክራ ማለት እዩ። ምስ ፊልም ማለት ምስ ኤማ እንዳተዛረብክዎ ከለኹስ ሜሮን መጺኡ፣ "ንዓውጻእ ትሸይጥ ኣለኻ፣ ዝሳይ ሓበሬታ ትሸይጥ ኣለኻ" ኢሉ ዘውፅኦ መስተ እንዳሰተና ከለና ገለ ማለት እዩ። ወይ ኣምላክ፣ ኣደይ ማኣሪ፣ ባዕልኪ ክውፅእክኒ ዘለኪ። ተመስገን፣ ናትኪ ጸሎት እዩ በቃ። እውይ፣ ኣትፊእኒ ነይሩ፣ ሎማዓንቲ ኣትፊእኒ እኳ እዩ ነይሩ በቃ። ጠፊኤ ነይረ። እውይ ኣነ፣ እውይ ኣነ፣ ኣምላኪ፣ ተመስገን፣ ተመስገን ኣምላክ። ወይኔ ጌታዬ፣ ፍቅር አሸነፈ ማለት ነው። ኣነ ናተይ ኮይና። እሺ፣ ተመስገን። እንታይ? እንታይ ኢልካ? እስከ እዛ ክትብላ ዝጸናሕካ ድገማ። ምንም አላልኩም። ክትብላ ዝጸናሕካ ድገማ። ስምዓኒ! የዊን ሓንሳብን ንዓዋሩን ናተይ እያ። የዒንትኻን ልብኻን ካብኣ ኣርሕቆ። ዝኾነ ብኮታት መዝሚዝካ ክትገብሮ ትፍትን ነገር እንተ ደኣ ኣልዩ፣ ንሓዋሩ ጉድጓድ ከስፍረካ። ርሓቕ! ርሓቕ እብለካ ኣለኹ፣ እታ ሰብ! ንስኻ ኸኣ ብኸብድኻ ሓበሬታ ክትሸይጥ። ጓፍ! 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 ተስ! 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 ዛሬ፣ ዛሬ የኔ ቀን ክብል ባዕለይ ተደፊኤ ነይረ። ኦ፣ ናይ ያስፈራል ደሞ፣ በስመ ኣብ። ኧረ፣ እናቴ፣ ናትኪ ጸሎት ይውፅእኒ ዘሎ እምበር ደፊእኒ እዩ ነይሩ ሎማዓንቲ። ኣጥፊእኒ። እውይ። እታ ከይዱ ድዩ ከ? ኣብዛ ኣፍ ደገ ከይጸንሕ ውስውስ ከይብለኒ። ኣነ ኸኣ ኣብ ሶሻል ሜድያ ካብ ዘጋጠመኒ ማለት እዩ፣ ብሰንኪ ክብረት እዩ ኸኣ ንእሽተይ ጉዳይ ኣጋጢማ ነይራ። ኣብ ሳሪስ እዩ፣ ኣብ መገዲ ናብ ሳሪስ ዝበሃል ቦታ እንዳኸድኩ ማለት እዩ። ሓደ ወድስ፣ "ኣቲ ሕጂ እኮ ክርእየኪ ጸኒሐ፣ ሓንቲ ሰብ ፖስት ገይራትኪ ገለ ገለ" ኢሉ ተዛሪብኒ። ኣነ ሕጂ ወላ ሓንቲ ይረኣኽዎን ሽዑ። በዚ ኣጋጣሚ እዚ ክብረት ማራ ድፍቶ ወዲ እዩ፣ ስነ ስርዓቱ ገለ፣ መልክዑ ግደፍዮ እሞ፣ ዋላ ስነ ስርዓቱ፣ ምስ ሰባት ዘለዎ ሪሌሽንሽፕ፣ ኣቀራርብኡ ገለ ብዘይ ቀልዓለም እየ ዝፈትዎ። ኣነ ጥራይ ዘይኮነ ኸኣ ኩሉ ሰብ በቃ ብጣዕሚ እዩ ዝፍቶ ክብረት። ሽዑ፣ ኣነ በቲ እታ ጓል ፖስት ዝገበረትና ኣነ እየ ኣብ ኢንስታግራመይ ብስራሕ ንክብረት ሓወይ ፖስት ምስ ገበርክዎ፣ ንሓንቲ ሰብ ደዊላ፣ "ስለምንታይ ፖስት ትገብሮ?" ገለ ኢላቶ። ጃስት ትፈትዎ ጥራይ እያ በቃ ብስክሪን ማለት እዩ። ደሓር፣ ንዓይ ኣብ ፌስቡክ ኣምጽእ ኣቢላ ስእለይ ኤክስ ጌራ፣ መዓት ኮመንት፣ መዓት ዘረባ በቃ። ከምዚ እንታይ ሕጂ ኣብኡ ከለኹ እዚ ካብ ዘጋጠመ ገለ ጥራይ ከኣ ዘይኮነስ ኣብ ሶሻል ሜድያ ወይ ኣብ ዝኾነ ነገር ካብ ዘጋጠመና ማለት እዩ። እዛ ሰብ እዚኣ ንክብረት ስለ ዝፈተወቶ፣ ቲፎዝኡ ስለ ዝኾነት፣ ማዕረ ከምኡ ዕሙቕ ኢላ ስለ ዝፈተወቶ እያ፣ ዋላ ምስኡ ክሰርሕሲ ዘይትደልየኒ በቃ። ሕጂ ከምኡ ኸኣ የጋጥመካ እዩ ብዙሕ ነገር በቃ። በቃ በዚ ኣጋጣሚስ መስዋእቲ ከፊለልካ እየ ብዘይገበርክዎ። ካልኣይቲ መዓልቲ ኸኣ እዚ ኣብ ኣስመራ እዩ ማለት እዩ። ኣብ መገዲ እንዳኸድኩ ከለኹ ሓደ ወዲ "ኣቲ" ገለ ኢልንስ፣ "ኣቤት" ገለ ኢለዮ። "ከመይ?" ኢልኒ። "እግዚኣብሔር ይመስገን" ኢለስ፣ "ንዕስከ ንዕ፣ ንዕ፣ ንዕ" ገለ ኢልኒ። ሽዑ ማራ ከምዚ ቁጡዕ ገለ ኢሉ። ዋ፣ ሰንቢደ፣ ተይ ደኣ ገይረዮ እየ ገለ ኢለ ተመሊሰ። ሃይ ኢለዮስ፣ "እግዚኣብሔር ይመስገን ዲኺ ኢልኪ?" ኢልንስ፣ "እወ፣ ምሽ ከመይ ኢኻ ኢልካኒ?" ገለ ኢለዮ። በስመ ኣብ፣ እስኺ በቃ ከምቲ ኣብ ሙቪ ገለ ድርእየኪ፣ ከመይ ኢልኪ ሰብ ድዕላት ዲኻ ትብሊ ኮይኑ እዩ በቃ ድስምዓኒ ገለ ኢልኒ። በቃ፣ በዚ ኣጋጣሚ እዚ፣ ነዚ ኣጋጣሚ እዚ ዝፈጠርኩም ስታር ኢንተርቴይንመንት፣ ብዓቢኡ ኸኣ ሰላም ሓፍተይ፣ ግዜ ክሰዊእኪ ንዓና፣ ኣብዚ ግዜ ክዝወፈኸልና ብጣዕሚ እየ ዘመስግነኪ። በቃ ኩላትኩም መሳርሕተይ ብጣዕሚ እየ ዘፍቅረኩም፣ ካሜራማናት ቦም ሒዝኩም ዘለኹም ብሙሉኣትኩም ማለት እዩ። ብዓቢኡ ኸኣ ንሞስ ሓወይ ከኣ በዚ ኣጋጣሚ እዚ ኣነ እውን ብጣዕሚ፣ ብጣዕሚ እየ በቃ ቲፎዝኡ ነይረ። ናትና ዓቢ ኣርቲስት እዩ፣ ብጣዕሚ ምስጋና ዝግብኦ እዩ። በቃ ቴንክ ዩ። በቃ ብዓብዩ ኣብ ካልእ ዓብ ስራሕ ኣምላኽ ከራኽበና ከዓ ይደሊ። በቃ ቴንክ ዩ። ጉዳይ ሳሚ ኣይተወድአን ነይሩ ክብረት ኣብኡ ከለኹ። እሳ ኸ ኣብ ሳስፐንስ እያ ተገዲፋ ዘላ። ልዋምን ሳምን ስታ ኮይኖም እዮም ዘይተራኸቡ። ኣብ ታሽሙ ተገዲፉ። እወ፣ ጽቡቕ ኣለኺ። ተዓዘብቲ ሓጎሱን ብሳምን ልዋምን። ከምቲ ሜሪ ክብለክ ዝጸንሐት ዛንታ ብኽፉት እዩ ተወዲኡ ዘሎ። ኦፐን እዩ ተወዲኡ ዘሎ። ስለዚ ብውሽጢ ብደገ ዋላ ብዘለዉ ገለ ኩሎም እዞም ኣውዲየንስና እዞም ደገፍትና ስቲል ናው ስጋዕ ሰዓት እዚ ገለ ከምዚ ይዛረቡኻ እዮም። እንተኾይና ደይ ትቕጽል 1080 ኣወዳድኣ እንድዒ ንዓና ይሰሓበትናን ገለ ኮምታት ዝብሉ ኣለዉ ስጋዕ ሰዓት እዚ። መዓስ እያ ትጅምር ገለ። ሕጂ ኣይ ሆፕ ኣነ ብሕጂ ዋላ ሓደ ኢላ ተትጅምር ከማን ኣይምጸላእኩን እዛ ስራሕ እዚኣ። ልዕሊ እታ ናይ ኣውዲየንስና ድሌት ስናዕ ኣለኒ ከም ሰብ ማለት እዩ። ኩሎም እዞም ምሳና ዘለዉ ተዋሳእቲ ዋላ። ምኽንያቱ ብፍቕሪ፣ ብሰሓቕ፣ ብኹሉ ነገር ስለ ተወደአት ስራሕ ማለት እዩ። ኣብ ልዕሊ እቲ ጽባቐ ናይ ስራሕስ ጽባቐ ናይ ተዋሳእቲ ኸኣ ነይሩ እዩ። ከምዚ ተኸባቢርና ተፋቒርና ገለ ኢና ሰሪሕናዮ። ኣይ ሆፕ ናቱ ጥራሕ ዘይኮነ ዋላ ኣብ ካልእ ስራሕ ምስ ካልኦት መሳርሕትና ከምኡ ተኸባቢርናን ተፋቒርናን ክንሰርሕ ከኣ ተስፋ እገብር። ልዕሊ ኩሉ ሰብ ከኣ ዊንታ ኤንዲንግ ክትፈልጢ ትህወኺ ነይርኪ መስለኒ። ሓቀይ ዶ? ኩላትኩምስ ኤንዲንግ ኣይትፈልጡን ነይርኩም፣ ክትፈልጥዎ ብጣዕሚ ኢኹም ንዳይሬክተር፣ ኣይ ሚን ንደራሲ ትርብሽዎ ነይርኩም። እወ፣ ግዴታ እዩ ክትፈልጦ ትደሊ ኢኻ ኤንዲንግ። ግን መምህር ወልዳይ ከምዚ ሜሪ ዝበሎ እዩ። ከምዚ ካብቶም ጥቕልጥፍ ኢሎም ዝዛረቡ ወይ ቀልጢፎም ሓሳቦም ድርብይ ዘብሉ ሰባት ገለ እኮ ዓቃባዊ እዩ። ከምዚ ብብስለት ብሜላ ገለ እዩ ከረድአካ ዝፍትን። እሱ ስለ ዝኾነ እዩ ኸኣ ንሕና እውን ብዙሕ ኣይንግድዶን ኢና ማለት እዩ። ግድን እዩ ናይ ትሰርሓሉ ዘለኻ ዛንታ ክትፈልጥ ኤንዲንግ ግዴታ እንዲ፣ ግን ካልእ ዕላማ ስለ ዘለዎ ክኸውን እዩ። ብሕጂ ኣብ ምቕጻል ኣብ ካልኣይ ሲዝን ክፈጥሮም ዝደለዩ ነገራት ክህልዉ ይኽእሉ። ከምኡታት ክኸውን ይኽእል እየ ዝብል ኣነ ብነብሰይ። ኤንዲንግ በቃ እቲ መወዳእታ ናይቲ ሙቪ ክሪኦስ ዋላ ክፈልጦ መምህር ክነግረኒ ብጣዕሚ እየ ተሃዊኸ ነይረ። በቃ ይድውለሉ 10 ግዜ እሞ ከምዚኣ ዘይትገብራ ከምዚኣ ብጣዕሚ እየ ተረቢሸ ነይረ። በቃ ብዘይ ቀልዓለመ ቀኒኤ በቃ ናይ ኣዛሚት ጉዳይ ማራ እዩ ኣቕኒእኒ። ከምዚ መወዳእታይስ ክሪኦስ ብጣዕሚ ይህንጠ ነይረ። በቃ ብጣዕሚ ከምዚ ብዙሕ ሓሳብ ህቦ ነይረ ንመምህር፣ ሓንሳብ ምስ ኢሳቕ እስከ ፈላለየኒ በቃ እቲ ሰብ ከምዚ ክድንግጽ ብሎ፣ ሓንሳብ ከኣ ካብኡ ኸኣ ክፍለ ዘይደሊ በቃ ከምዚ ናይ ብሓቂ ኣብ ሙድ ኣቲና ከም ንሰርሕ ነበርና ሽዑ ተረዲእኒ። ማዕረ ማማ ካብ ኣስመራ መጽያ ኣብዚ ክትርእየንስ መሳርሕታ ኦይ እንቋዕ ከድክያ ጓልካ ኣብ ሕማቕ ኩነታት ክትርእያ ትኸዲ ኣለኺ። ማዕረ እቲ ሰብ ከማን ኣብ ከምኡ ዕሙቕ ኢሉ ከም ዘሎስ ሽዑ ይርድኣካ። መምህር ኣብዩኒ እዩ በቃ ከምዚ ኣይነግረክን እየ ሽዑ ሳርፕራይዝ እየ ድገብረኪ ገለ ኢልኒ። ከምዚ በቃ ብዘይ ቀልዓለምካ ንዓይ ኤንዲንግ ንዓይ ብውልቀይ ማለት እዩ ተሓጒሰ እየ። ንምንታይ ኣነ ዕላማይ ሃሪመ እየ በቃ ናይ 30 ገለን ሲን ድደኸምኩ ኣብ መወዳእታ ኣነ ረኺበ እየ። በቃ መምህረይ ከዓ ከምዚ ስፔሻል ኣነ ብጣዕሚ እየ ደሸግሮ ነይረ ማለት እዩ። ብጣዕሚ ብጣዕሚ ኣሸጊረ እየ። ዓቃል እዩ መምህር፣ ፍቕሪ እዩ፣ ኣቦ እዩ፣ ኩሉ እዩ በቃ ኩሉ ኩሉ። ዝምሻሎ ዕድለኛ እዩ ብህይወቱ ከሎ፣ ሰብ ምስ ሞተ እዩ ድምስገን። መምህረይ ግን ከምዚ ብህይወቱ ከሎስ ኩሉ ሰብ ፈትዎ። ሓደ ሰብ ከማን ኣይ እዚ ደኣ ድብሎ የለን ማለት እዩ ካባና። ብጣዕሚ ስለ ነፍቅሮ እሱ ኸኣ ፍቕሪ ስለ ዝኾነ ኣኻኺብና እዩ፣ ኩሉ ነገር ኣቀራሪብና እዩ፣ ከም ሓንቲ ፋሚሊ ገይርና እዩ እሞኒ በቃ ብጣዕሚ እየ ከመስግኖ ዝደሊ። ዋላ ንባዕሎም በዓል መዳ ኣብቲ ኣነ ብዝኾነ ምኽንያት ዝድንጉዮ ነበርኩ ድዩ ገለ ኩሉ ነገር ተጻዊሮም ኣብ ከምዚ ደረጃ ስለ ዝበጻሕና ናቶም ዓቕሊ እዩ። ደጊመ ኸኣ በቃ ብጣዕሚ እየ ዘመስግኖም ንኹሎም በቃ ካብ መምረይ ጀሚርካ በዓል መዳ ኣታኸልቲ ኩሎም ኣባላት ናይ ስታር ማለት እዩ። ቴንክ ዩ። ቴንክ ዩ። ነዚ መደብ ከምዚ ኢሉ ንኽነምሲ ዝገበሩና ዝያዳ ምስጋና ንስታር ኢንተርቴይንመንት። ካልኣይ ሙሴ ሓድሽ ድማ ኣድናቒ እየ ድማ ጽቡቕ ስራሕ ክብሎ ፈቱ። ካልኣይ ከዓ ኩላትኩም ተዋሳእቲ 1080 ካብ ደራሲ መምህር ወልዳይ ጀሚሩ ሳላኹም ኢና እዛ ንእሽተይ ሽም ጌርና ዘለና ካብ ዘለናዮ ንኽንዓቢ ድማ ብሓንሳእ ብፍቕርን ብቕንዕናን ምስራሕ። በዝተረፈ ካሜራማን መድሃኔ፣ ኣትክልት፣ ሳውንድማን ከየመስገንኩኹም ክሓልፍ ኣይደልን። ቴንክ ዩ። ንዓኺ ድማ ሰላመይ። ኦኬ፣ ከመስግኖም ዝደሊ ሰባት፣ መምህር ወልዳይ፣ መምህር ብጣዕሚ ከመስግኖ ይደሊ። ነዚኦም ኣብዚ ዘለዉ ከዓ ብሙላእኩም። ንልዋም ከዓ ጓል ሓትና እያ፣ እሳ እያ ናብ ስራሕ ኣትያትና፣ ከመስግና ይደሊ ንዓ ከዓ። ኣነ ከመስግኖ ዝደሊ ቀንዲ ብፍላይ ኣመስጊነ ዘይጸግቦ መምህር እንድዩ። ንመምህር ብጣዕሚ በቃ ከም ኣቦና፣ ከም ኣዴና፣ ኩሉ ዝጎደለ እንዳመልአ፣ በቃ ብፍሽኽትኡ ሓንቲ መዓልቲ ከይኮረየ፣ በቃ እንድዒ ምሽ ካብ ልበይ እየ በቃ ደመስግኖ ብጣዕሚ። ንመምህርሲ ገሊጸስ ኣይውድኦን እየ በቃ። ከም ኣቦኻ በቃ ኩሉ ነገር ምዕደካ፣ ኣይትንኣሳ፣ ከምዚ ትግበራ፣ ከምዚ ትግበራ፣ ኩሉ ነገር ምሽ ኣሎ በቃ። ብጣዕሚ በቃ መግለጺ የብሉ ናይ መምህር እሞ በቃ እንድዒ ገሊጽካስ ኣይውዳእን እዩ በቃ። ስለዚስ ብጣዕሚ እየ ዕድመን ጥዕናን ሃቦ። ብጣዕሚ በቃ ከም መምህርስ እንድዒ ብፍላይ ከኣ ኣብዚኣ ኩላትኩም ዘለኹም 1080 ብጣዕሚ እየ ዝፈትወኩም፣ ኣዝየ እየ ዘፍቅረኩም። ሰላም ከኣ ብጣዕሚ ኢና ነመስግነኪ። ብፍላይ ከኣ እሞ መዳ እንዳስሓቅካ እንዳሰኣልካ ንኹሉ ነገር በቃ ምሻል ኣቴ እውን ከምኡ፣ ኣቴ ከኣ እሞ ብጣዕሚ በቃ ብሰሓቕ ኢና ወዲእናያ፣ እንዳሰሓቕና በቃ ሓንቲ መዓልቲ ከይኮረና። ኦኬ፣ ከድንቐኩም ዝደሊ ነዚ ምዕሩግ ምሸት ክነማሲ ከምዚ ተኣኪብና ሓጎስ ደስታ ዘለዎ ምሸት ዕድል ዝኸፈትኩምልና ስታር ኢንተርቴይመንት መጀመርታ ከመስግነኩም እደሊ። ካብኡ ብምቕጻል ሰላም ሓፍትና እውን ምስኦም ከመስግነኪ ይፈቱ። ንዓይ መምህር ወልዳይ ኩሉ ነገረይ በቃ። I love you መምህር ወልዳይ፣ ኣቦይ ኢኻ ንዓይ እስኻ፣ ተኻል እግረይ ኢኻ በቃ። ካብኡ ብምቕጻል ኩልኹም መሳርሕተይ ኣብ 1080 ማለት እዩ፣ ብጣዕሚ እየ ዘፍቅረኩም፣ ብጣዕሚ እየ ዝፈትወኩም ንኹላትኩም ማለት እዩ ብሓበራ። I hope ብሕጂ ዝመጽእ ስራሕ ኩላትና ሓቢርና ክንሰርሕ ኣብ ሓንቲ ፊልሚ ተስፋ እገብር ማለት እዩ። ካብኡ ብምቕጻል ካሜራማንና መድሃኔ ብጣዕሚ እየ ዘመስግነካ። ከምኡ እውን ሳውንድማንና ኣቴ ብጣዕሚ ኢና ነመስግነኩም። ሰሌ፣ ኩላትኩም ኣብ ስታር ኢንተርቴይመንት ዘለኹም ማለት እዩ። ሙሴ ሓውና ኸኣ ብጣዕሚ ኢና ነመስግነካ ኣብዚ ምሸት ምሳና ምምሳይካ ማለት እዩ። ጽቡቕ ምጅማር ስራሕ ከኣ ሙሴ ሓወይ። Thank you. Thank you. ኣሊስ ኦንላይን? ኣሊስ ኦንላይን ዝብል ናይ ሓበሻ ዌብሳይት ኣሎ ድዩ? እወ፣ ነዊሕ ገይሩ። ካብ ዝገርመካ ኣነ ድኳን ከይደ ይፈልጥኒ። ዓሚል ናቶም እዩ። ስርሖም ብጣዕሚ ክጸፍፍ መዓት እዩ። ዝደለኻዮ ዓይነት ንብረት ናይ ሓበሻ ኣብ ናቶም ዌብሳይት ኣቲኻ ክትረኽቦ ትኽእል ኢኻ። ምስ ኣዘዝካዮም ከኣ እሞ ብቕልጡፍ እዮም ዘምጹልካ። ኦኬ፣ ቴንክ ዩ ዝዓርከይ። ኣነ ዳ ዘይፈለጥኩ ጸኒሐ። ሰበይቲ ዳ ቀሲነ እየ። እንታይ ሰበይቲ ጥራሕ? ኩላትና ቀሲንና እምበር።